ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትና ብሓፈሻ፣ ተኸታተልቲ ንኡስ መደብ መንኸሎ ድማ ብፍላይ። መደብ መንኸሎ ንዝተፈላለየ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ መደብ እያ። ዝኸበርኩም ተዓዘብቲ፣ ኣብ ናይ ሎሚ ሰሙን እውን ንሓደ ፍልይ ዝበለ ጥንቃቐ ዘድሊ ሞያ ንዑ ክፍትን መሪጸ ኣለኹ። ክፍትኖ ደልየ ዘለኹ ሞያ ድማ ናይ ምምላእ ጋዝ እዩ ክኸውን። ስለዚ ኣነ ብሓደ መዓልቲ ከምዞም ኣብዚ ትካል ወይ ካብዚ ኩባንያ ዝሰርሑ ብሉጻት ዝኾኑ ሰራሕተኛታት ክኸውን ይኽእል ዶ ነዚ ንኽፍትን ኢለ መሪጸ ዘለኹ ማለት እዩ። ስለዚ ዘለኽዎ ቦታ ከላልየኩም፣ ዘለኽዎ ቦታ ሕጂ ኣብ ከተማ ኣስመራ ከባቢ ቤት ገርግሽ ተደኪኑ ኣብ ዝርከብ ማዕከን ጋዝ ናብኡ ከይደ ነዚ ሞያ እዚ ክፍትን ተረኺበሉ ዘለኹ ቦታ ምዃኑ እዩ። ስለዚ ናብኡ ከይደ ኣለኹ፣ ተኸታተሉ። ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዝሓበርኩኹም፣ ሕጂ ናብቲ ትካል ኣትየ ኣለኹ። እዚ ኸኣ ምሳይ ሓደ ሰራሕተኛ ናይዚ ኩባንያ ምሳይ ኣሎ። ሓፈሻዊ መብርሂ ክህበኒ እዩ። ክፍትነኒ እዩ። ፍርደይ እውን ተቐቢለ ኸኣ ፈላለየ ማለት እዩ። የቐንየለይ፣ ክብረት ሃበለይ። ምስ ተዓዘብቲ ፈለማ ስምካ ከተላለየና መን ክንብል? ስመይ ሃብቶም፣ ኢንስትሩመንት ቴክኒሻን። ሃብቶም መን? ተስፋዝጊ። ሃብቶም ተስፋዝጊ። ሲኒየር ኢንስትሩመንት ቴክኒሻን። ራይት፣ ራይት። ኣብዚ ትካል ንኽንደይ ዓመት ኢኻ ዓይኻ ዘለኻ እስኪ? ማለት ኣነ ናይ ፔትሮሊየም ቴክኒሻን እንድየ። ከባቢ 30 ዓመት እዩ ኩሉ ክሕሰብ ከሎ። ናይ ጋዝ ስራሕ ከመይ? ከመይ እቲ ኣገባብ ኣሰራርሑ? እንታይ እዩ ቀዳምነት ዝስራሕ? እወ፣ መጀመርያ ኣብ ናይ ጋዝ ስራሕ እታ ቀዳመይቲ ድሕነት እያ። ስራሕ ክበሃል ከሎ ኣብ ዝኾነ ቴክኒክ ድሕነት እንድዩ ዝብል። እወ። ዝያዳ ግን ኣብ ናይ ጋዝ፣ ኣብ ናይ ነዳዲ እታ ድሕነት እያ። ልዕሊ እቲ ካልእ ኣፍልጦ፣ ምኽንያቱ ባርዕ ከጓንፍ ስለ ዝኽእል። ባርዕ ኸኣ ህይወትን ንብረትን እዩ ዘዕኑ። ንዕኣን ክንሕሉ ተኾይንና፣ እታ ቀዳመይቲ ናይ ሴፍቲ ሕግታት ክነጽንዕ ኣለና። ኣገባብና፣ ኣከዳድናና፣ ኣሰራርሓና እቲ ቀንዲ ንሱ። ብድሕሪኡ እቲ ስራሕ ዝመጽእ። ሕጂ ሓደ ናይ ጋዝ ዝሰርሕ ኣብዚ ክሰርሕ እንድሕር መጺእና፣ ቀዳማይ ናይ ሴፍቲ፣ ናይ ድሕነት ንምህሮ፣ ባርዕ ከጓንፍ ከሎ እንታይ ክገብር ኣለዎ፣ ከመይ ጌርካ ሓዊ ተጥፍእ፣ ነብስኻ ከመይ ጌርካ ተድሕን፣ ንብረት ከመይ ጌርካ ተድሕን፣ እዚ ኩሉ ኢኻ ክትፈልጥ ዘለካ። ንሱ ዘይፈልጥ ሰብ ኣብዚኣ ኣይኣቱን። እስከ እሞ ከመይ እዩ ዝምድናኻ ምስ ጋዝ? ዝጨና ከም ዝሪኦ ዘለኹ ፍትን ፍትን ኣብል እዩ እሞ እስከ ከመይ እዩ ናይ መጀመርታ መዓልትኻ? እወ፣ ኩሉ ሻዕ ጋዝ ጨና ኣለዎ እንድዩ፣ ሃሳዪ እውን ክኸውን ይኽእል እዩ። ኩሉ ሻዕ ማስክ ጌርና ኢና ንሰርሕ። ሕጂ ነዚ እንተ ኣሽሚልና ክሳብ ንገብር ዘለና። እወ። ሕጂ እቲ ስራሕና እንታይ እዩ? መጀመርያ መርከብ መጺኣ ኣብ ባጽዕ ተራግፎ። ኣብ ባጽዕ ምስ ተራገፈ፣ እዘን ቦጣት ትርእይወን ዘለኹም ነስመራ መጺአን ንዞባታት እውን ይዕድላልና እየን። ኣብ ዞባታት እውን ይዕደል እዩ። ሕጂ ኣባና ኣራጊፍና ኣብ ገንእና ንመልኦ። ካብ ገንኢ ኸኣ ብፓምፕ ተጠቒምና ኸኣ ኣብዛ ኣውቶማቲክን እቲኣ ማንዋል ኣብ ክልተ እዩ ምምልእ ዘለና። ኣብኡ ሲሊንደራት ካብ ዓሚል ተረኪብና ጋዝ ምምላእ ንኽእል። ሕራይ፣ ንመዓልቲ ክንደይ ጋዛት ይምላእ? ክንደይ ዓታሩ ማለት እዩ? ብገምጋም ክሳብ ኣርባዕተ ዓማዊል፣ እቲ ዝወሓደ ዝበሃልሲ ኣርባዕተ። ኣርባዕተ ክብለካ ከለኹ ከኣ ሓደ ዲለር ዋላ እዚ ጋዝ ክወስድ ዝመጽእ ከባቢ 450 ሒዙልና መጽእ። 450 ናይ ኣርባዕተኤን ከባቢ 2000 ካብኡ ዝኸውንሲ ንመዓልቲ ንመልእ ኢና። እስከ እሞ ኣጠቓቕማ ህዝብና ኣብ ጋዝ ዘለዎ ከመይ ይመስል? ምኽንያቱ ኣብ ገሊኡ ናይ ምንፋስ ነገር ንርኢ ኢና፣ ሸለልትነት እውን ኣይሰኣንን እዩ። ክንድቲ ደኣ ዝጋነን ኣይኮነን እውን፣ ክሳዕ ገሊኡ ሓደጋታት እውን ዝተፈጸመሉ እውን ኣሎ። በዚ ሃብቶም እንታይ ኣለካ መልእኽቲ ትህቦ ናብ ሕብረተሰብ? ካሜራ እወ፣ ኣብ ሕብረተሰብና እቲ ናይ ጋዝ ኣፍልጦ ማለት ክሳብ 99 ዝነበረ ናህና ጠለብ ሕጂ ኣብዚ ገዛ ክሳብ ከባቢ 200 ሲሊንደር ንመዓልቲ እዩ ዝምላእ ነይሩ። ነይሩ? እወ፣ ካብ 2000 ንደሓር እዩ እቲ ኣፍልጦ ናይ ሰብ። እቲ ጋዝሲ ጠቓሚ ምዃኑ፣ ስሉጥ ምዃኑ፣ ቀደም ከምዚ ተፈንጂሩ ጥራሕ ገዛ ከዕንወልና እዩ፣ ከጥፍኣና እዩ ኢልካስ ዝፍርሓሉ ግዜ እዩ ነይሩ። ዳሕራይ ግን ሰብ እንዳደፈሮ ምስ ከደ ሕጂ ዳርጋ ብምሉእ ህዝቢ ይጥቀመሉ ኢና ንብል። ሕጂ ኣብ ጋዝ ድሕነት ክንገብሮ ዝግብኣና እንታይ እዩ? እታ ቀዳመይቲ ጨና እዩ። እታ ኦደር፣ እታ ባእታ፣ እታ ናይ ጋዝ ትውሰኽ፣ ንሳ ዓለም ለኸ እያ። ዝኾነ ጋዝ ኣብ ዝኾነ ዓዲ እሳ እያ ትውሰኸላ። ዝኾነ ሰብ ከኣ ኣብ ገዝኡ እታ ጨና እንድሕር ጨንያቶ ኩልዕ እዩ ክብል። እታ ክገብራ ዝግብኦ። ምኽንያቱ ዋላ ክርቢት ትወላዕ፣ ዋላ ስዊች ናይ ኤሌክትሪክ ከማን ኣብ ጋዝ እንድሕር ኣብ ክሽነ ሕጂ ተዓጽያ ትሓድር ንበል። እታ ክሽነ እንድሕር ተዓጽያ ሓዲራ፣ እታ ጋዝ ከኣ እንዳነፈሰት፣ እንዳነፈሰት እቲ ገዛ መሊኣቶ ኣላ። እትው ኢሉ ዋላ እታ ስዊች እንተወሊዕዋ ከማን፣ እታ ስዊች ስፓርክ ኣላታ፣ ብልጭታ። እታ ብልጭታ ነቲ ሓዊ ተበግሳ። ምኽንያቱ ባርዕ ማለት ኦክሲጅን፣ ጋዝ፣ ሙቐት እዩ ዝብል። እዘን ሰለስተ እንተለወን እየን። ካብዘን ሰለስተ ከኣ እዛ ክርቢት እያ። ክርቢት ከኣ ብስፓርክ ድያ፣ ብምግጫው ድያ፣ ብሓጺን ምግጫው ክትመጽእ ስለ ትኽእል፣ ሰብ እታ ጨና ክፈልጣ ኣለዎ። እንደገና ሲሊንደሩ ከኣ ተንፍስ ድያ ኣይተንፍስን፣ ማይ ኣብታ ኣፋ ብምንጻር ክፈልጣ ክእል። ኣብታ ናይ ቫልቭ ኣፍ። ኣብታ ናይ ቫልቭ ኣፍ ማይ ተንፍሰላ። ንሳ እንድሕር ጌርካላ፣ ዓፍ ዓፍ ዝብል ተርእዩ፣ እታ ሲሊንደሩ ተንፍስ ስለ ዘላ ክጥንቀቐላ ከም ዝግብኦ እዩ። ተተኻኢሉ ኣባና መጺኡ ትግልበጥ እያ። እንታይ ዓይነታት ናይ ዓታሩ ሕጂ ይውስኖ ድዩ? ኣብዚ ኖ፣ ኖ፣ ትዕርይዎ እርጋን ናይ ትርእስ። ኣባና ሸል፣ ቶታል፣ ዓጅብ ኣብ ናህና ውሕስነት እዩ። ፐትሮሊየም ዝወሰዶ እዩ። ኦኬ፣ ኣይ፣ ናይ ሕጂ ንኣብነት፣ ትህልዋ ድዩ? እወ፣ ኣለዋና። እዚኣ ሕጂ ሸል እያ። እዚኣ ሸል፣ እዋ። እዚኣ ከማን ሸል እያ። እዋ። እዚኣ ቶታል እያ፣ እዚኣ ዓጅብ። ሕጂ እዚአን ሰለስተ ዓይነት እየን ኣባና ዘለዋና። እዋ። እዚኣ ከማን ከማን ዓይነት ኮይና ግን ብኪሎግራም ስለ ዝፈላለያ። እዚኣ ኤሪሶክ እያ። ኤሪሶክ። ኤሪሶክ ኣብ ኩባንያ ኤሪሶክ እዩ እቲ ውሕስነቱ፣ እዋ። ዋላ እቲ ርእሱ ዝቕየር፣ ዋላ እቲ ኩሉ ሕብሪ ዝቕየር። እዋ። ሰብ ነዚ ክትንክፎ የብሉን። ብዘይ ኣፍልጦ ኤሪሶክ እዛ ሲሊንደር እዚኣ ኣይትትንከፍን። ዋላ ርእሳ ኣይትትንከፍ፣ ዋላ ሕብሪ ኣይትልከፍ። ኩባንያ ኤሪሶክ ከምዘን ሕብሪ ዘለወን ኣብ ገለገለ ከኣ እንተሪኢኹመን ሰማያዊ ኣለዋ። እዋ። ብክልተ ዓይነት ሕብሪ እዩ ኤሪሶክ ፋብሪካ ኣዳልይዎ። እዋ። እሰን እየን እተን ሕብሪ ናይቲ ትካል። ካበን ወጻኢ ሰብ ክለኪ የብሉን። ኩባንያ ኤሪሶክ ከይትንክፉልና እዮም ዝብሉ፣ ሓቆም እዮም ከኣ። ጽቡቕ፣ ጽቡቕ። ሕራይ፣ ሕራይ፣ ንዑ በዚኣ ከነዕልል በሉ መምህረይ። እሞ ኣነ እተን ሕቶታተይ ወዲኤ ኣለኹ። መልእኽትኻ እውን ኣመሓላሊፍካ ኣለኻ ኢለ እየ ዝሓስብ። ዝተርፈኒ ሕጂ ክፍትን እየ። ሕራይ። ከምዚኣ ኢልና ክንኣቱ ንኽእል ዲና? ከመይ ኢና? በቃ፣ ሕጂ ክሳብ ኣቐዲመ ግን ይቕሬታ ክሓተካ እየ። ዝኾነ እናመላኹ ከለኹ ሰኺረ፣ ከም ድላየይ ገለ ተውጽኣ ሓግዘኒ ኢኻ። ሕራይ። ሕጂ፣ እዋ፣ ናይ ድሕነት ክሳብ ከድልየካ እዩ። እዋ። ክዳን ከድልየካ ስለ ዝኾነ፣ እዋ። ክዳን ክነምጻልካ ኢና። ኣሃ። በቃ፣ ሕጂ። በቃ። እሞ ክቡራት ተዓዘብቲ፣ ሕጂ በጃ ክዳን ወይ ድማ ናይ ስራሕ ክዳን፣ ብልሙድ ኮምብላ ንብሎ፣ ንዑ ተኸዲንና ክንመጽእ ኢና። ሽዑ ናብቲ ዝተባህለ ንዕዮና ኸብቴ ተኸታተሉ። ከመይ ጸኒሕኩም ክቡራት ተዓዘብቲ? መቸም እዚ እቲ ካልኣይ ባድላ እዩ። ኮምብላኻ እዚ እየ ዝፈቱ። መምህረይ ከመይ ኣለኹም? ጽቡቕ። ደሓን ዲና? ማዕረኻ ረኺብናልካ። ያ፣ ብዘይ መጠን፣ ብዘይ መጠን። የቐንየለይ። እሞ ሕጂ ናብታ ፈተና ናቱ ወይስ ዝተረፈካ ነገር ኣሎ? በቃ ሕጂ ኣብ ፈተና ክትኣቱ ኢኻ። ናብ ፈተና ክንኣቱ። እወ፣ ከመይ ተረዲእካ? ጽቡቕ ተረዲኡኒ ኣሎ። ብመሪሕነትካ እናተቐለስኩ ኸኣ መቸም በቃ፣ ሕራይ። ጽቡቕ። ሕጂ ብኣውቶማቲክ ዶ ንጀምር? በዚ ሰሚ ኣውቶማቲክ ብላዕለዋይ። ብሰሚ ኣውቶማቲክ ዕሸና። ኣብ ላዕለዋይ እምበኣር። ንኸይድ። እዛ ኢቫኩዌሽን ዩኒት እንዲና ንብላ እዚኣ። ቅድሚ ናብቲ ናይ ሰሚ ኣውቶማቲክ። ኣውቶማቲክ እዋ። ምእታውና ድዩ እዚ ወይ እዚኣ ሰሚ ኣውቶማቲክ? ኖ፣ ኖ፣ እዚኣ ክስታይ ናይ እንተነፊሱ፣ ካብቲ ዓንተይ ንዛረቦ ዝጸናሕናስ፣ እዋ። እንተነፊሱ፣ እዋ። ኣባና መጺኡ ይግልበጥ እንድዩ። እዋ። እታ ናይ ምግልባጥ ክትቅጽል ስለ ዘለኽዋ እያ። ሕራይ፣ ጽቡቕ፣ እዋ። ጽቡቕ፣ ሕጂ ጽቡቕ። እዚኣ ካብ መጀመርያ ከፊተ ከርእየካ። ሕጂ ረኣያ። ንዓዚኣ ቀሪብ ከረ። ሕጂ እዚኣ እንታይ ነዚ ማይ ዝነጽገኒ ዘሎ እዋ። ጋዝ ይወጽእ ኣሎ። ከምዚ እንዳበለ ኸኣ ናብቲ ዓሚቕ ክሰዶ ኣይንደልን ኢና። እዋ። እዚኣ ነፊሳ ምስ ፈለጥና ኣብዚኣ መጺና ንግልብጣ፣ ኣብዛ ገንኢ እዚኣ ይምለስ። ተመሊሱ ናብ ገንእና ይኸይድ። ሕጂ እዚኣ ልክዕ ከምዚኣ ጌርካ እዚኣ ሕጂ በዚኣ ክትጅምር ትኽእል ኢኻ። እዚኣ ሓፍ ኣቢልካ ቁልቁል ኣፋ ትገብራ። ነዚኣ ሓፍ ኣቢለ ቁልቁል ኣፋ። ቁልቁል ኣፋ ትኸውን፣ ሽዑ ትግልበጥ ማለት እዩ። ኦኬ። ሕጂ እዚኣ፣ እዚ ኣብዚ ጋዝ መሊኡ ዝጸንሐ በዚኣ ገይሩ ናብዚኣ ይእከብ። እዚኣ ጥርሓ ምስ ኮነት ኣብዚኣ ቀይሕ ኤክስ ንገብረላ። እዋ። ናይዚ ገዛና ኣሎ። እዋ። ነፋስ እያ ማለት እዩ። እዚኣ ክትመልእ ኣይግባእን እዩ ተባሂላ። እዋ። ሕጂ እዚኣ ዳሕራይ እዚ ዝሓል ዝስማዓና ዘሎ እዋ፣ ጋዝ እዩ። ጋዝ ኩሉ ሻዕ ፈሳሲ እዩ። ብኣፍልጦ ከምዚ ጋዝ ክበሃል ከሎ ኣየር ዝመስሎ ሰብ። እዋ። ግን ሊኩዊድ። እታ ሽማ ከማን LPG ክንብል ከለና ሊኩዊፋይድ ፔትሮሊየም ጋዝ። ኦኬ። ኣብ ፈሳሲ ዝተቐየረ ነዳዲ ጋዝ ማለት እዩ። እዋ። ሕጂ እዚ 80 ሚእታዊት ፈሳሲ እዩ። እዋ። 20 ሚእታዊት ከኣ ናይ ቬፐር ንገድፈሉ። እዋ። እታ 20 ሚእታዊት ቀልጢፉ ምእንታን ሓዊ ክቕየር ተባሂሉ ማለት እዩ። ኦኬ። ሕጂ እዛ 80 ሚእታዊት 13 ኪሎ ትሕዝ እዚኣ ንኣብነት። እዚኣ 13? 13 ኪሎ ኤልሳ። 13 ኪሎ ፈሳሲ ኣለዋ ማለት እዩ። እታ ቬፐር ከኣ እታ 80 ሚእታዊት ማለት እዩ። 13 ኪሎ 80 ሚእታዊት ናይዛ ትሕዝቶ ፈሳሲ እዩ። እታ ዝተረፈት ግን ቬፐር እያ። ሕጂ ዝመልአት ክንደይ ጋዝ፣ ዝመልአት ሕድሮ እዋ። ክንደይ ኪሎ ተመዚና እያ ክትወፅእ ዘለዋ ካብ እንዳ ጋዝ? ኤሪሶክ ተኾይና 27 ኪሎ። እዋ። ሸል ተኾይና እተን ክልተ ዓይነት ሸል ኣለዋና። እዋ። 28 ድምዘን ኣለዋ፣ 27 ድምዘን ኣለዋ። እዋ። ቶታል 25። እዋ። ኣጂፕ 31። ምስ ጋዝን ምስ ሓፂንን ማለት እዩ። እዋ። ሕጂ ኣብ ዝኾነ እንዳ ጋዝ እንድሕር ስክፍታታት ኣለዎም መዚኖም ይወስዱ ማለት እዩ። ሕጂ ኣብዘን ላዕለዎት ሚዛን ሓንቲ ሚዛን ሒዝካ ክትመልእ ኢኻ። ሓንቲ ሚዛን። እዋ፣ እዋ። ክትመልእ ከለኻ ኸዓ እታ ዓይነት ሲሊንደር ከዓ ክትፈልጣ ኣለካ። እዋ። እዋ። ምስቲ ሚዛን እታ ኣብዚ ክትመዘን ከለኻ ኣጂፕ ክንደይ ትምዘን፣ ቶታል ክንደይ ትምዘን፣ እዋ። ሸል፣ ኤሪሶክ ነናቱ ስለ ዘለዎ ብኸምኡ መጠን ሒዝካ ክትመልእ ኢኻ ማለት እዩ። ሕጂ ናብዚኣ ንኺድ። ሰመረ በሃል፣ ሰመረ ሙሴ፣ መርሃዊ፣ እዚኦም ኣባላት ናተይ እዚ ገዛ እዮም። ቀወምቲ ሰራሕተኛታት እዮም። እዚ ኸዓ ከመይ ገይሮም ከም ዝመልኡ ኸዓ ክነርእየካ ኢና። ልክዕ ከምታ ዝገበራ ሓንሳብ እሞ ረኣዮ፣ ንስኻ ኸዓ ከምኣ ትፍትን። ኣረ፣ እዚኣ ሕጂ ጀሚራ ኣላ። እዋ። ከመይ ገይሩ ከም ዝገበራ ርኢኻ ኢኻ። እዚኣ ጋዝ ሒዛ ትመጽእ፣ እዚኣ ንፋስ ሒዛ ትመጽእ። ብንፋስ እቲ ቫልቭ ዝኽፈት። እቲ ፓምፕ ይሰርሕ ኣሎ። ሕጂ እዚኣ መስርሕ ማለት ምስ ወደአት ሓንቲ ሲሊንደር ኣምጺኻ ከምኣ ክትመልእ ኢኻ። ሓደራ! ኣረ፣ ሓንቲ ሲሊንደር ኣብዚኣ ስቐላ። በቆይስ ተታሒዞ ኣለኹ እንዴ? ኮፍ፣ ሽዑ። ድፋዕ እዚኣ፣ እዚኣ ብጫ። ጀሚራ። ድሓር ከኣ ትመልሳ ምስ መለስ። ሽዑ ሚዛን ኢኻ ትሕሉ። ሓለዋ እያ ተድልያ። እዋ። እዚኣ ማንዋል ስለ ዝኾነት። ኦኬ። እተን ባዕለን እየን ዘጥፍኣ። እዋ፣ እዚኣ ኢድካ። እዚኣ ክንደይ ትመልእ? እ? መሊኣ። ሳብ፣ በቃ። እዋ። ሽዑ እዚኣ ቀስ ጌርካ። እዋ። ቀስ ጌርካ። በቃ። እዋ። ኣብዚ ክትስከም ተኾንካሲ፣ እዋ፣ ሕቖስ። ጂም ክትሰርሕ ኣለካ። እዋ፣ ስፖርቲ። ኣነ ኸዓ ገዛ ሕቖ ርእሲ ሕቖ። ቃንዛ ገይረ ኣለኹ። እዋ። በዚ ግን ኣይኮነን ኣጆኻ፣ ኣብ ካሊእ። እዋ፣ እዋ። በዚሕ፣ በዚሕ። ራይት። ኣውቶማቲክ ዘብሎ እንታይ እዩ? እታ ሲሊንደር ምምላእ ምስ ጀመረት፣ ብድሕሪ ባዕላ ስለ ዶ ተብል እያ። ሕጂ ሳዕ ሽምብልና። ራይት። እንታይ እያ እታ መግለጺ? እዋ፣ እዚኣ ሕጂ ቼን ኮንቨየር እንዲ? እ? እዚኣ ካሮሰል ትበሃል። እዋ። ሕጂ ብቼን ኮንቨየር ተሓገዘ ሲሊንደራት ኣትዩ፣ ኣብዚኣ በቲ ተቐቢሎም፣ በዚኣ እንዳመልአ ክልተ ሰባት እዮም ዝሰርሕዋ። እዋ። ናይ 12 መምልኢ ኣለና ብሓደ። ቁሩብ ሕጂ ገለገለ ኣሪጉና ኣሎ፣ እንዳጸገና ንኸይድ ኣለና። ሕጂ እቲ ሓደ ብኔው ዘሎ እታ ሲሊንደር ተቐቢሉ የጀመራ ነታ ጋዝ። እዋ። እዚ ቅድሜና ዘሎ ኸዓ ነታ ዝመፀቶ ካብታ ክሳይ ኣውፂኡ ይሰዳ ብሰንሰለት ገይራ ብኔው ትኸይድ ማለት እዩ። እዋ። ኣውቶማቲክ ዘብለና እንታይ እዩ? እዛ ሚዛንና ባዕላ በታ ዝዓየርናያ ዝሃብናያ ባዕላ ስለ ተጥፍእ። ምኽንያቱ ነዚ ኩሉ 12 ሰብ ኣይኮነን ዘድልየና፣ ክልተ ሰብ እዮም። እቲ ሓደ ይጀምር፣ እቲ ሓደ የወድእ። ሕጂ ነዚኣ እቲ ዘጀምር ዘሎ ንበል፣ እቲ ዘጀምር ብኔው የጀምር ኣሎ ምሽ? ከምዚኣ ገይሩ ኣጀሚሩ ነዚኣ ምስ ጸቐጣ ስራሕ ጀሚራ ኣላ። ሚዛንና ግን 31 ምዃና ኸዓ ክንርኢ ኣለና። ምኽንያቱ ኣጅብ 31 እዩ ስለ ዝበለና። ኣብ 31 ሕጂ 1 ኪሎ ክትተርፋ ከላ መስመር ተጽብብ፣ እዚኣ ቀጠልያ ትበርህ። ቀይሕ ክተብርህ ከለኻ ወዲኣ ኣላ ማለት። ሕጂ እዛ ቀጠልያ ንምንታይ በሪሃ? ፈርስት ካት ትበሃል። እዋ። ቀዳመይቲ ሕጂ ኣጽቢባ ኣላ። ምኽንያቱ 30 በጺሓ። 31 ምስ በጽሐት ከኣ ቀይሕ ኣብሪሃ። እዋ። ካብ 31 ንላዕሊ እዛ ሲሊንደር ኣይትመልኣን። ባዕላ ደው ተብሎ ደላ። ሕጂ ኣጋጣሚ፣ እወ፣ ኣጋጣሚ ጸገማት ናይ ዝተሎኻ ንጽግኖ። ሕጂ ኣነ በዚኣ ጀሚረ፣ በዚኣ ከወድኣ ድዩ ዘለኒ? እወ፣ ሕጂ ከም እቲ እሱ ዘጀመረልካ፣ እወ፣ ኣነ ይዓጽዋ። እወ፣ እስኻ ክትዓጽ። ወይ ኣጀምር ብንያም። ሆራ። ሓንቲ ብንየት ክትጅምር። በቃ። ሕጂ ኸዓ ናብዚኣ እዛ ከርእየካ ጸናሕኩ፣ በዚኣ ኣብ መምልኢ ኮንካ ክትሰርሕ ኢኻ ማለት እዩ። ኣሃ። ሕጂ ከምቲ መጀመርያ በጋሳይ ኣለኻ። ጽቐጥ፣ ጽቐጥ። በቃ። እዚኣ። ጀሚራ ኣላ። ኧረ። ኣበጊስካሉ ኣለኻ። በቃ። ማእኸል። ኣይጠምኳን። ስለዚ ኣይጠምካያ። ወላ ሕጂ ገጠመ። ሃ? በቃ ዳ። እዋ። በረድ ተሰሚዑካ ዶ? ዋ፣ ዋ፣ ዋ። ጋዝ ክወጽእ ከሎ፣ ጋዝ ክወጽእ ከሎ በረድ። ፈሳሲ። ዋ። እቲ ፈሳሲ ምዃኑ እሲ። ዋ። ዋ። ሕጂ ኸኣ ታለ። ዋ፣ በዚኣ ተኣኽለካ። ሕጂ ብናይ ምውጻእኻ። እዋ፣ እዋ። ሃ? ዘሎ መስል ሰብ ክገጥም ኣሎ። ክገጥም ኣሎ። እዋ። መሊያስ ተፈላለያ ዘላ። ሕጂ እዚኣ ናብቲ ተውፅኣ። እዚአን ክልቲአን ርኢኻየን ኣለኻ። እዋ። በሪሀን ከም ዘለዋ። ኣብታ ጫፍ ክትበጽሕ ከላ ስሕብ ተብላ። እዋ። ሸረር በቃ። ሸረር ኣብ ከብታ ስንካ። በቃ፣ ትኸይድ ሽዑ። እዚኣ ሕጂ ባዕልኻ ጥፋያ ርኣያ። ተጥፋ? እዋ። በቃ፣ ኣውፅኣያ። ኣይዋ። ኣው። እሳ እውን ኣውርዳ። ሕጂ እተን ዝረኣያ ዝበሃላ ርኢኻየን ኣለኻ። ኣብ ማንዋል ተፈቲንካ፣ ኣብ ኣውቶማቲክ እውን ተፈቲንካ ኣለኻ። ሕጂ ቁሩብ ኣብታ ናይ ፎርሰፕ ኣእቲኻ ቁሩብ ዘይምስትኽኻል፣ እሳ ቁሩብ ፎልት ጸኒሓትካ እምበር፣ ስራሕ ክኢልካ ኢኻ። ክኢለዮ? ክኢልካ ኣለኻ። ሆ! ያ፣ 2022 ብዘይ መጠን ባህ ኢሉኒ ኣሎ። ካብ ዝተረፍኮ ዝሓለፍኮ በዝሕ። የቐንየለይ፣ ክብረት ሃበለይ ስለ ኩሉ ነገር። ኣዚና ብሓቂ ብሉጽ። ዓቢ ዝኾነ ሞያ ሎሚ ቀሲመ ማለት እዩ እሞ፣ ክብረት ሃበለይ። ዝኸበርኩም ተዓዘብቲ፣ ንሎሚ ሰሙን ዝተዳለወ መደብ መንኹሎ ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ዝመጽእ ዘሎ ሰሙን ክኸውን ምርኻብና። መንኹሎ፣ እዚ ኹሎ ይኹሎ። ሰላም።